سلام سلام أحواتي كمي قنيخم كمي اللخم مبارلو معنتي تمليسكم زلخو دما بتي قلل زبالة أسمات دما حجي كنرينا كمزي عينت كفال كلت خفال أمسيلكم اللخو أوريدولكم اللخو زيادة ما سالسي تخفاليا مباري كم تقبرو لي دقف لايك شير كومنت سبسكرايب ناقبركم أتابعنيكم بارنا بتمتنا نتحواتي تايد ان داتم كرينا تايد ساعتيو داتم دما علتاتيو مباري قطر حدا اندحرينا حجي إير مالت ساعات مالتيو إير هولات إزهات هتيس 12 إير هتيس 2 إير كتبل تخيل سلازي إير مالت ساعاتيو 2 دما نرأى كلتا منيت دما دقيق يو دقيق منيت مالت دقائق يو نساعات ساعات نخملئ زقصر مالتيو دقائق متقصركا ساعات تبل مالتيو هولات إزهات هتيس كوارت فور فير of 5 over 2 5 over 3 نبالكا منيتن دما تنقر مالتيو درين دحرينا سكوند دما نحنا بزحين قصرنينا سكند مالت دما سكند تاتينا نقولو نحنا وين سلازي سكند منيت يقبر منيت دما إيران يقبر مالتيو ساعتات يمال نمباليو فير دما نرى داخ معالتات مالتيو داخ معالتيو داخن دما معالتات مالتيو داخن معالتي welke dag is het of welke dag is dat أين معالتيو zondag of maandag كتبل تخيل 5 week سومن مالتيو week سومنيو weekend خاني قدام سنبت مالتيو week سومنيو weekend ما قدام سنبت مالتيو dus welke week is dat het is 22 week welke وين كتقصر تخليها 22 week of 35 week كتبل وين تخليها weekend وراسي قصري مالتيو عمت كندزي week اللوا of أب كندزي week قصر على وين سبات يقولوا خايم سومس سبات هيفلطونيم week خابو زحين تقمولنينا مالتيو زس دمان دحرينا ماند مالت ورحي ماندن اندحلكها أوارح ماند ورحيو welke maand is het het is februari het is maart of januari كتبل تخليخا ماند مالتكا ورح مالتيو زيف دمان رأى يار كا عمتيو welke jaar is het is 26 welke jaar was dat 1998 كتبل تخليخا يار مالتيو يار كاني عمتيو اختن دحرئنا فنداخ مالت لومي مالتيو فنداخ لوميو تشعت دما مورخة صباحيو صباح مورخة دش تين خيسترة تمالي مالتيو خيسترة حلفيو مورخة زمتيو فنداخ دما لوما عنتيو دش بزعبا مورخة يجنغنيا بزعبا خيسترة يجنغنيا بزعبا لومي ترايك حسالني زعينتو مالتيو فنداخ لوميو مورخة صباحيو خيسترة حلفيو تمالي مالتيو موتيفاسي انتحرينا الك داخل ليرة كل معالتي ممهار بار نقصر حواتي بار حجيخا ناتير ان ديرن رأى ناتير تفطرعو مالتيو ديرن كاني انسساتاتين مالتيو قوتر حدا نرأى هوند كلب مالتيو
هوند كلبي مالتيو كلتا كات دما دمويا دمو مالتيو كات دمو تبهال دري فوخل رقبيت مالتيو ويرقابيت فوخل رقبيت فير دما فيس عسى مالتيو فيس دما يبهال فايف اندحرئنا بارت فرسيو فرس بارت دما يبهال زس أوليفانت حرماز مالتيو حرماز زيف باي مالت نهبي مالتيو باي نهبي أخت بوم كأني ناتيريو بوم قرب مالتيو نيخة بلوم شعته بلوم عن بابا مالتيو عن بابا بلوم يبهال تين دما خراس سعري خراس دما سعري مالتيو موتيفاسي اندحرئنا ستاب فور ستاب حدا بحدا نقدميت نخيت እምበኣር ሕጂ ኸኣኒ ኸዞን ተሃይድ ኤን ሌኻም ማለት ነፍሲ ማለት እዩ ነፍሲ ኸዞን ተሃይድ ድማ ጥዕና ኸዞንት ሃይድ ጥዕናን ኤን ነፍስን ክንርኢ ኢና ሕጂ ኸኣኒ ቁፅሪ ሓደ ሆፍድ ማለት ርእሲ ማለት እዩ ሆፍድ ድማ ይበሃል ርእሲ ትበይ ድማ ንርአ ኦኽ ዓይኒ ማለት እዩ ኦኽ ድማ ይበሃል ድሪ እንድሕር ኢና ኖስ ኣፍንጫ ማለት እዩ ኖስ ድማ ይበሃል ፊር ኦር እዝኒ ማለት እዩ እዝኒ ኦር ይበሃል ፋይፍ ታንድ ስኒ ማለት እዩ ታንድ ሓንቲ ስኒኣ ታንደን እንድሕር ኢልና ኸኣ ክልተ ሰለስተ ንብዙሓት ማለት እዩ ታንድ ከዓ ሓንቲ ስኒ ማለት እዩ ዘስ ድማ ንርአ ኣርም ኢድ ማለት እዩ ኣርም ድማ ይበሃል ዘይፍ በን እግሪ እዩ እግሪ በን ንብሎ እግሪ ኣኽት ድማ ንርአ ሃርት ልቢ ማለት እዩ ልቢ ሃርት ይበሃል ሃርት ነይኸ ባውክ ድማ ከብዲ እዩ ከብዲ ባውክ ከዓ ንብሎ ቲን ሩኽ ሕቆ እዩ ሕቆ ሞቲቫሲ ያይልየት ንስኻ ትመሃር ኣለኻ ስለዚ ንቐፅል ኣሕዋተይ እምበኣር ኣሕዋተይ ሕጂ ኸኣኒ ዳኽላይክስ ኦብጀክት ንርአ መዓልታዊ ዘድልዩና ነገራት ኣብ ገዛና መዓልታዊ ዘድልዩና ነገራት ዳኽላይክስ ኦብጀክት ቁፅሪ ሓደ እምበኣር ንርአ ቴሌቪዥን ማለት እዩ ቴሌቪሲ ድማ ንብሎ ቴሌቪዥን ማለት እዩ ትበይ ድማ ንርአ ኣፍስታን በዲነን ማለት መቆፃፀሪ እዩ መቆፃፀሪ ቴሌፎን ኣፍስታን በዲነን ይበሃል ድሪ ድማ ንርአ ላምፕ መብራህቲ ማለት እዩ መዓልታዊ ምሸታውን ዘድልየና ፊር ድማ ንርአ ስቴከር ማለት ፕላግ እዩ እቲ ንኣብነት ስቶፕ ኮንታክት ይበሃል ኣብኡ ትእትዎ ስቴከር ድማ ይበሃል ስቴከር መመሓላለፊ ካበል ማለት እዩ መመሓላለፊ ገመድ ፋይፍ ድማ ንርአ ካበል እዚ ኸማን ገመድ መመሓላለፊ እዚ ኸማን ኤሌክትሪክ ክኸውን ይኽእል ኦፍ ኢንተርኔት መመሓላለፊ ካበል ንብሎ ነቶም ገመዳት ማለት እዩ ዘስ ድማ ንርአ ኦፕላደር ድማ መምልኢ ቻርጅ ማለት እዩ ቻርጅ መግበሪ ኦፕላደን ይበሃል ዘይፍ ድማ ንርአ
ስፒኸል ስፒኸል ድማ መስትያት ማለት እዩ። ስፒኸል ይበሃል መስትያት። ኣኽት ድማ ንርአ ኩሰን ኩሰን መተርኣስ ማለት እዩ። ኩሰን መተርኣስ ኩሰን ይበሃሉ። ነይኽ ዴከን ዴከን ድማ ኮበርታታት እዮም። ዴከን ድማ ንብሎም ኮበርታታት። ቲን ድማ ፕሩለ ባክ ጎማ ናይ ጓሓፍ ማለት እዩ። ፕሩለን ባክ ይበሃል። ድሽ ብላይፍ ዶርኻን ንቐጽል በሉ። እምበር ኣሕዋተይ ሕጂ ኸኣኒ ኢሞሲ ኣን ዲፕ ኢሞሲ ክንርኢ ኢና። ኢሞሲ ብተክን ናይ ሰባት ክፉል እዮም። ክፉላት ማለት እዩ ስምዒታት ድሽ ሰባት ንኽትርዳእ እንታይ እንታይ የድልዩኻ ኣብዚ ድማ ክንሪኦም ኢና። ሕጂ ቁጥሪ 1 ንርአ ኦንትስፓነን ኦንትስፓነን ማለት ህድእ ኢልካ ኮፍ ምባል ማለት እዩ። ኦንትስፓነን ህድእ ኢልካ ኮፍ ምባል ያይ ፉልት ርስቱኽ ኣን ካልም ዞንደር ስትረስ ማለት እዩ። ፈርብድ ና ኢንቫርም ዱሸ ፉል ኢክ መይ ኦንትስፓነን ትብል ዱሽ ምስ ገበርኩ ብውዑይ ማይ ምስ ተሓፀብኩ ንዓይ ደስ ይብልኒ ማለት እዩ። ወይ ድማ ርስቱኽ ኮይነ ኮፍ ክብል ይኽእል ዞንደር ስትረስ ትብል ማለት እዩ። ኦንትስፓነን ትበይ ድማ ንርአ ክስፓነን ክስፓነን ድማ ተጨኒቕካ ኮፍ ክትብል እንከለኻ ዝተጨነቐ ወይ ድማ ዘይምህዳእ ክስፓነን ትብሎ። ዝተጨነቐ ያይ ፉልት ያይ ነርቭስ ኦፍ ኢንኽስት ኣን ክላር ኦም ኢስ ሞይለክ ቱ ዱን ዝተጨነቐ ማለት እዩ። ኦንትስፓነን ንብሎ ማለት እዩ። ኦንትስፓነን ያይ ፉልት ነርቭስ ክላር ኦም ኢስ ሞይለክ ቱ ዱን ሓደ ዕብይ ዝበለ ነገር ክትገብር ቁሩብ ትጭነቕ ኣለኻ። ባይፈብል ፎርሄት ኤግዛመ በኒክ ክስፓነን ፎርሄት ኤግዛመ በኒክ ክስፓነን ቁሩብ ተጨኒቐ ትብል ኣለኻ ማለት እዩ። እምበኣር ድሪ ድማ ንርአ ዳንክ ባር ዳንክ ባር ኣመስጋኒ ዳንክ ባር ኣመስጋኒ ማለት እዩ። ያይ ፉልት ፈርቫርደርን ፎር ቫት ያይ ክራኽት ኦፍ ሄብት በቲ ዘለካን ወይ ድማ በቲ ንስኻ ትረኽቦን ኩሉ ግዜ ኣመስጋኒ ትኸውን። ዳንክ ባር ፈርበት ኢክ በን ዳንክ ባር ፎር ማይ ፋሚሊ ኣነ ኣዝየ እየ ዘመስግን ብናተይ ስድራ ቤት ማለት እዩ። ኢክ በን ዳንክ ባር ፎር ማይ ፋሚሊ ኢልካ ከተመስግን ትኽእል። ፊር ድማ ንርአ ኢንዛም በይኑ በይኑ ዝኾነ ኢንዛም ኣለይን ያይ ፉልት የይ ኣለይን ያይ ፉልት የይ ኣለይን ዞንደር ክዘልኽስኻፕ ኦፍ ስቱን ዞንደር ሓጎስ ወይ ድማ ሓገዝ ድዩስ ኢንዛም ማለት በይኑ ዝኾነ ማለት እዩ። ኤን ኢን ኒው ስታድ ፉል ኢክ መይ ኢንዛም ኣብ ሓድሽ ከተማ ናብ ሓድሽ ከተማ ጊዒዝካ እንተኸይድካ ንስኻ ፉልያይ በይቸ ኢንዛም ድዩስ ቁሩብ በይንኻ ኮንካ ዘለኻ ይስማዓካ። ኤን ኢን ኒው ስታድ ፉል ኢክ መይ ኢንዛም ክትብል ትኽእል ኢኻ። እምበር 5 ድማ ንርአ ሆፕ ሆፕ ማለት ተስፋ ማለት እዩ። ተስፋ ድሽ ያይ ክሎፍ ዳት ኢትስ goed gaat gebeuren ያይ ክሎፍ ዳት ኢትስ gaat gebeuren ሓደ ነገር ከጋጥም ምዃኑ ድስ ተስፋ ትገብር ማለት እዩ። ፈርበት ኢክ heb hoop ዳት alles goed komt ሓደ ነገር ትገብር ኣለኻ ተስፋ ድማ ኣለካ goed ክኸውን ጽቡቕ ክኸውን ማለት እዩ። ድስ ኢክ heb hoop ዳት alles goed komt ኩሉ ነገር ጽቡቕ ክኸውን እዩ ማለት እዩ። 6 ድማ ንርአ ሰስ ትዋይፍል ትዋይፍል ማለት ጥርጠራ ማለት እዩ። ጥርጠራ ትዋይፍል ንብሎ jag är helt niet zeker wat te doen of denken
دوش ንስኻ ይትፈልጥን ኢኻ እንታይ ክትገብር ከም ዘለካ ወይ ድማ እንታይ ክትሓስብ ከም ዘለካ ትዋይፍል ማለት እዩ ትጣራጠር ጥርጠራ ትገብር je bent niet zeker wat te doen of denken እንታይ ከም ትገብር ዘለካን እንታይ ክትሓስብ ከም ዘለካን ትጣራጠር ማለት እዩ bijvoorbeeld እንተሪእና ik twijfel over welke keus ik moet maken ኣነ ይጠራጠር ኣይናይ ምርጫ ከም ዝመርጥ ik twijfel over welke keus ik moet maken እንዳበልና ሓሳባት ክንዘርሕ ንኽእል ኢና ሙድ ድማ ንርአ ሰይፈ ሙድ ድፍረት ማለት እዩ ድፍረት jy durft iets moeilijk of angst te doen ድፍረት ማለት እዩ jy durft ተኻኒ ድፍረት እዩ ንባዕሉ jy durft iets moeilijk of angst te doen dus verbenderina het kost veel moed om de waarheid te zeggen ja dus ድፍረት የድልየካ እቲ ሓቂ ንክትዛረብ het kost veel moed om de waarheid te zeggen waarheid ማለት ሓቂ ማለት እዩ ሓቂ dus ንዕኡ ሓቂ ክትዛረብ ድፍረት የድልየካ እዩ ምስ ብዙሕ እውን ክትበኣስ ኢኻ ማለት እዩ ዝኸውን ዘሎ ኣብቲ ድማ ንርአ ሊፍደ ፍቕሪ ማለት እዩ ወይ ድማ ፍቕሪ ምልጋስ ሃ ኢዝ ሊፍ ትብል ኣዝዩ ሕውስ ተኾይኑ ምስ ሰባት ኣዝዩ ጽቡቕ ርክብ ተሎ ሊፍ dus liefde ድማ ፍቕሪ sterk genegenheid of zorg voor iemand of iets anders dus ኣዝኻ ንሓደ ሰብ ትከናኸኖ እንትኾንካ ኣዝኻ ስድራኻ ትሓሊ እንትኾንካ ሊፍደ ትበሃል ሊፍደስ jij hebt liefdes dus verben ድሕሪና ik voel veel liefde voor mijn gezin gezin ማለት ፋሚሊ ማለት እዮም ፋሚሊ gezin ከዓ ይበሃል እዩ ፋሚሊ ይበሃል እዩ gezin ከዓ ይበሃል dus ik voel veel liefde voor mijn gezin ik voel veel liefde voor mijn gezin ንብል ኣለና ማለት እዩ ስድራ ቤተይ ኣዝዩ ፍቕሪ ይስምዓኒ ነይኽ ድማ ንርአ ሪስፔክት ክብሪ እዩ ወይ ድማ ሓደ ሰብ ከተኽብሮ እንከለኻ ሪስፔክት ኣለዎ ወይ ድማ ሰብ ዘኽብር ተኾይኑ ሪስፔክት ኣለዎ ትብል ክብረት ማለት እዩ ዋርደሪን ኦፍ achting voor iemand of iets dus waardering of achting voor iemand of iets voorbeeld toon respect voor ouders toon respect for others ሓደ ሰብ ንዓበይቲ ሪስፔክት ዝገብረሎም እንተኾይኑ ማለት እዩ toon respect for others ዓበይቲ ማለት እዩ 10 ድማ ንርአ ሩስት ሰላም ማለት እዩ ወይ ድማ ህድኣት ሩስት calm of still ሩስት ማለት ህድኣት እዩ ሰላምካ ክትረክብ እንከለኻ ፅንጥ ኢልካ ኮፍ ክትብል እንከለኻ calm of still ድማ ንብሎ ኦንትስፓነን ድማ ቁፅሪ ሓደ ማለት እዩ ዋላሳ ኣብዚ ትመፅያ ኦንትስፓነን ማለት ህድእ ኢልካ ኮፍ ምባል ሩስት ባይና ሓደ እዩ dus ik zoek rust in de natuur dus ኣነ ኣብቲ ተፈጥሮ ሰላም ሩስትኽ ይደሊ ማለት እዩ ይደሊ ik zoek rust in de natuur ኣብ ሓደ በረኻ ኮፍ ኢልካ ኣብ ሓደ ጽላል ኮፍ ኢልካ ኦንትስፓነን ክትገብር እንከለኻ calm rust still ክትከውን እንከለኻ ሰላም ሩስት ትብል ሰላም ረኺብሎ ክንብል ንኽእል dus niet opgeven ኣይትሕደጎ niet opgeven blijf proberen geef hoop moed niet op voorbeeld ook als je het moeilijk is geef ik niet op ክትብል ኣለካ ዋላ ግዜ እንተ ሓየለ ኩነታት እንተ ገደደ
ኢደይ ግና ኣይሂብን እየ ኒት ኦብ ክኸይፈን እምበኣር ኣሕዋተይ ከምዚ እንዳበልና ንቐጽል geld en extra nieuw geld en extra nieuw ተወሳኺ ሓድሽ ነገር ማለት እዩ geld ከዓኒ ገንዘብ እዩ ምስኣቶም ዝኸዱ ሕጂ ድማ ክንርኢ ኢና ቁፅሪ ሓደ ፖርቲሞኖ ፖርቲሞኖ ማለት ቦርተፊሎ ማለት እዩ ቦርተፊሎ ፖርቲሞኖ ድማ ይበሃል ትበይ ድማ ንርአ ሎን ሎን ደመወዝ ማለት እዩ ሎን ደመወዝ ማለት እዩ ካብ ስራሕካ እትወሃቦ ደመወዝ ማለት እዩ ድሪም እምበኣር ንርአ ብላስቲን ብላስቲን ቀረፅ ማለት እዩ ብላስቲን ድማ ብላስቲን ማለት ቀረፅ ማለት እዩ ብላስቲን ድማ ንብሎ ፊር ኮርቲን ኮርቲን ድማ ቅናስ ማለት እዩ ቅናስ እቲ ዋጋ ክቕንስ እንከሎ ኮርቲን ድማ ይብልዎ ኣብዚ ዓዲ ፋይፍ እንድሕር ሪኢና ቦን ቦን ድማ ዝርዝር ሕሳብ እዩ ዝርዝር ሕሳብ ዝወሃበሉ ወረቐት ማለት እዩ ቦን ንብሎ ዝርዝር ሕሳብ ክንሪአሉ እንወሃቦ ቦን ይበሃል ዘስ ድማ ንርአ ባንክ ፓስ ባንክ ፓስ ድማ ካርዲ ገንዘብ እዩ ማኒ ካርዲ ናይ ገንዘብ ካርዲ ማለት እዩ ባንኪ ፓስ ባንክ ፓስ ይበሃል ባንክ ከዓኒ ሳሎን ከዓ ባንክ ይብልዎ እዮም ሳሎን ውን ኮፍ መበሊ ባንክ ይብልዎ እዚ ከዓኒ ባንክ ፓስ ኣብዚ ዓዲ ከዓኒ ባንኪ ገንዘብ ብዛዕባ ፓሸኻ ወይ ገንዘብ ተውፅኣሉ ከዓ ባንኪ ይበሃል ንሱ ከዓ ድስ ብዙሕ ዓይነት ሽም ኣሎ ማለት እዩ ዘይፉ ድማ ንርአ ኦቨርማከን ኦቨርማከን ማለት ምልኣኽ ማለት እዩ ገንዘብ ክትልእኽ እንከለኻ ኦቨርማከን ይበሃል ኣኽት ኦፕኔመን ክትኸውን ከለኻ ምውሳድ ኦፕኔመን ከዓኒ ምውሳድ ማለት እዩ ገንዘብ ክትወስድ እንከለኻ ነይኸ ሶልደ ሶልደ ከዓ መጠን ገንዘብ ክንደይ ገንዘብ ከም ዘለካ ትሪኦሉ ወይ ድማ ሶልደ ንብሎ ገንዘብ ማለት እዩ መጠን ገንዘብ ዓሰርተ ድማ ስኩልድ ስኩልድ ድማ ዕዳ እዩ ዕዳ ድማ ይበሃል ስኩልድ ዕዳ ኤልክዳኽ ቤተር ኩሉ መዓልቲ ሓሽ ኤልክዳኽ ቤተር እምበኣረይ ንቀፅል ኣሕዋተይ እምበኣር ሕጂ ከዓ ብዛዕባ ኣብ ገዛ እንታይ ንረክብ ኣብ ቮን ካመር እንታይ እንታይ ዝበሃሉ ኣስማት ንረክብ ክንርኢ ኢና ቮን ካመር ማለት ቲቪኻ ትርከበሉ ማለት እዩ ቮን ካመር ሳሎን ዝርከበሉ ዓብይ ገዛ ናይ ገዛኻ እዩ ቮን ካመር ይበሃል ኮፍ መበሊ ካመር ማለት እዩ ቁፅሪ ሓደ እምበኣር ንርአ ባንክ ባንክ ማለት ሶፋ ማለት እዩ ሶፋ ባንክ ንብሎ እምበኣር ቁፅሪ ክልተ ድማ ንርአ ሎን ስቱል ሎን ስቱል ወንበር ኮይኑ መዕረፊ እዩ ኣዝዩ ኮንፈርት ኮይኑ ኣብ ሳሎን ምስ ሳሎን ኮፍ ዝብል ኣሎ ሓደ ሓደ ግዜ ክቡር ይኸማን ትገዝኦ ማለት እዩ ኣዝኻ ኮንፈርት ኢኻ ኮፍ ትብለሉ ሎን ስቱል ድማ ይበሃል ድሪ ድማ ንርአ ሳሎን ታፈል ሳሎን ታፈል ድማ ናይ ሶፋ ጣውላ እዩ ሳሎን ታፈል ድማ ንብሎ ሳሎን ታፈል ፊር ድማ ንርአ ቴሌቪሲ ቴሌቪሲ ቴሌቭዥን ማለት እዩ ኣብ ቮን ካመር እትረኸባ ማለት እዩ ዝኻኒ ፋይፍ ድማ ንርአ ቡኮን ካስት ቡከን መፅሓፍቲ እዮም ካስት ከዓኒ ካቢነ እዩ ወይ ድማ ጣውላ ዱስ ቡኮን ካስት እንድሕር ኢልና ካቢነ መፅሓፍቲ ጣውላ መፅሓፍቲ ማለት እዩ ዘስ ድማ ንርአ ፕላንተን ፕላንተን ድማ ክትረክብ ትኽእል ኢኻ ኣታኽልቲ ማለት እዩ ኣብ ሓደ ኣንጎሎ ናይ ሳሎን ቮን ካመር ፕላንተን ክህልዎ ወይ ድማ ክትገብር ትኽእል ኢኻ ፕላንተን ከዓኒ ኣብ ሳሎን ክንረኽቦ ንኽእል ኢና ፕላንተን ኣታኽልቲ ማለት እዩ ዘይፈ ፎቶ ፎቶ ከዓ ስእሊ እዩ
سئلي خاني أفون كامر كنركب نخلينا أخت سخيل دراي كا سئلي قلم مالتي زيوم كا زخاني سئلي قلم بإيدكا زسأل مالتيو فوتو بكاميرا خون كله سخيل دراي كاني بإيدكا دسأل مالتيو بإيدكا سأل سئلي نيخد مانرأ كليد ما منصاف مالتيو منصاف ناي صالون كخون يخل ناي كالون كخون يخل أو كتركب تخلي خا عسرتا دما رام موسكوت مالتي وي دما فنيسترا رام دما نبلو رام كاني أفون كامر كتركب تخلي خا امباري أب كوكن نرخو دما كنرينا كوكن دما كشنا مالتيو أب كوكن نرخو خا نرأى امبار قطر حادة كول كاست مالت فرج مالتيو كول كاست دما يبهال تبي اوفن ኣብ ትሕቲ ጋዝ ዝርከብ መብሰሊ እዩ ሕምባሻ ትሰርሓሉ ካልእን ዋላ ክትሰርሓሉን ከተብስለሉን ትኽእል ኢኻ ኦፈን ድማ ይበሃል ፎርኑስ ድማ ምድጃ ማለት እዩ ወይ ድማ መብሰሊ ሓዊ ማለት እዩ ፎርኑስ ይበሃል ፊር ድማ ንርአ ማክኔቶን ዌፍ ማለት መብሰሊ እንጀራ መብሰሊ ባኒ ማለት እዩ መብሰሊ እንጀራ መብሰሊ ዝኾነ ነገር ተውዕሉ ማለት እዩ ማክኔቶን ይበሃል መውዓይ እንጀራ ማለት እዩ ማክኔቶር መውዓይ ማለት እዩ ፋይቭ ድማ ንርአ ፓን ድስቲ ማለት እዩ ወይ ድማ ንኣሽቱ ድስትታት ክኸውን ይኽእል ፓን ይበሃል እንቋቑሖ ክትሰርሓሉ ትኽእል ካልእን ክትሰርሓሉ ትኽእል ኢኻ ፓን ድማ ንብሎ ሸሽ ድማ ንርአ ቦርድ ድማ ፕላት እዩ ፕላት ማለት ሸሓኒ መብልዒ እንጀራ ማለት እዩ ቦርድ ይበሃል ፕላት ዘይፊ ድማ ንርአ ቢስቴክ ማለት መቐመጢ ፋርኬታን ካራን እዩ ቢስቴክ ስፓጌቲ ክትበልዕ እንተደሊኻ ቢፍ ስቱክ ክትበልዕ እንተደሊኻ ስጋ ጥባስ ማለት እዩ ፋርኬታን ካራን የድልየካ ድስ ቢስቱክ ድማ መቐመጢ ፋርኬታን ካራን ማለት እዩ ኣኽቲ ድማ ንርአ መስ ድማ ካራ እዩ ሜስ ይብልዎ ሜስ ነይኸ ፎርክ ካኒ ፋርኬታ ማለት እዩ ፋርኬታ ፎርክ ይብልዎ ዓሰርተ ሌፐል ድማ ማንካ ማለት እዩ እምበር ኣሕዋተይ ናብ ስላብ ካመር ንቐጽል እምበር ሕጂ ኸዓ ስላብ ካመር ንርአ ስላብ ካመር ማለት መደቀሲ ገዛ ማለት እዩ ቁፅሪ ሓደ ቤት ዓራት እዩ ቤት ንብሎ ትበይ ኩሰን መተርኣስ እዩ መተርኣስ ኩሰን ድማ ይበሃል ድሪ ድማ ንርአ ደከን ማለት ድማኒ ኮበርታ ማለት እዩ ኮበርታ ንስኻ ተኸዲንካዮ እትድቅስ ማለት እዩ ደከን ይበሃል ፊር እምበር እንተሪእና ክሌይዲን ካስት ካቢነ ክዳውንቲ ማለት እዩ ክሌይዲን ካስት ድማ ኣብ ስላብ ካመር ትረክብ ኢኻ ክሌይዲን ካስት ድማ ይበሃል ናይ ክዳውንቲ ጣውላ ማለት እዩ ፋይፍ ድማ ንርአ ናኽት ካሸ ማለት ንንእሽተይ ነገር ትጥቀመሉ እዩ ናኽት ከዓ ለይቲ እዩ ስለዚ ናይ ለይቲ ጣውላ ማለት እዩ ናኽት ካሸ ጠረጴዛ ለይቲ ማለት እዩ ኣብ ጎኒ ዓራትካ ክልተ ጣውላ ይርከብ እዩ ንኣሽቱ ቴሌፎንካ ተቐምጠሉ ዝኾነ ነገር ስለዚ ናኽት ካሸ ይበሃል ዘስ ድማ ንርአ ላምፕ ከዓ መብራህቲ ማለት እዩ መብራህቲ ላምፕ ንብሎ ዘይፈ ኾርዳይን መጋረጃ እዩ መጋረጃ መስኮት ድሽ መከላኸሊ
መስኮት ማለት እዩ። ኮርዳይን ይበሃል ኣብዚ ዓዲ። ኣኽት ድማ ንርአ ቬከር ቬከር ድማ ሰዓት ምንቅስቓስ ወይ ድማ ኣላርም ትገብረልካ ሰዓት ማለት እዩ። ቬከር ከዓኒ ኣብ ጥቓ መተርኣስካ ኣላ ማለት እዩ። ኩሉ ግዜ ናብ ስራሕ ክትከይድ ተኾንካ ቬከር ተድልየካ እያ። ሎሚ እኳ ብዙሕ ግዜ ሰብ ቴሌፎን እዩ ዝጥቀም፣ ግን ቬከር ከዓኒ ተተስኣካ ኣላርም ትገብረልካ ማለት እዩ። ነይኺ ድማ ንርአ ማተራስ ማተራስ ድማ መንፀፍ እዩ። መንፀፍ ኣብ ታሕቲ ተነፂፍካዮ ትድቅስ ማለት እዩ። ማተራስ ይበሃል። ቲን ድማ ታባይት ታባይት ድማ እዚ ንባዕሉ መንፀፍ እዩ። መንፀፍ ኣብ ዓራትካ ኣብ ጥቓ ውርድ ምስ በልካ ትረግፆ መንፀፍ ኣብ ጎኒ ዓራትካ ማለት እዩ። መንፀፍ ኣብ ገሊኡ ኣሎ ኣብ ገሊኡ ዘይብሉ ማለት እዩ። ስለዚ ኣብ መደቀሲኻ ከምቲ ናይ ሳሎን መንፀፍ እንተለካ ታባይት ይበሃል። እምበር ሕጂ ኸዓኒ ባድ ካመር ክንርኢ ኢና። ባድ ካመር ማለት ሻወር ዝርከበሉ ቦታ ማለት እዩ። ሻወር ዝርከበሉ ቦታ ባድ ካመር ይበሃል። መሕፀቢ ቦታ ማለት እዩ። ቁጥሪ 1 እምበኣር ንርአ ዱሽ ዱሽ ማለት ሻወር ማለት እዩ። ዱሽ ይበሃል። ሻወር ዱሽ። ትበይ ድማ ንርአ ባድ ባድ ድማ መሕፀቢ ማለት እዩ። ባድ ይበሃል። ባድ ድሪ ቫስታፈል ቫስታፈል ተልካ መሕፀቢ ኢድ ማለት እዩ። ቫስታፈል ቫስታፈል መሕፀቢ ኢድ። ፊር ስፒኸል ስፒኸል ከዓኒ መስትያት እዩ። ስፒኸል እውን ኣብ ባድ ካመር ትረኽቦ ኢኻ ማለት እዩ። ስፒኸል መስትያት። 5 ሃንድ ዱክ ሃንድ ዱክ ድማ ምስ ተሓፀብካ ተፅርየሉ ሽጎማነ እዩ። መፅረዪ ሽጎማኒ ሃንድ ዱክ። ዘስ ድማ ንርአ ዜብ ዜብ ድማ ሳሙና ማለት እዩ። ዜብ ይበሃል ሳሙና። ዘይፊ ድማ ንርአ ታንደን ቦርስት ታንደን ቦርስተል መፋሕፍሒ ስኒ ማለት እዩ። ታንደን ቦርስተል መፋሕፍሒ ስኒ። ኣኽት ድማ ንርአ ታንድ ፓስታ ታንድ ፓስታ እንድሕር ኢልና ኸዓ ሳሙና ስኒ ማለት እዩ። ሳሙና ስኒ ታንድ ፓስታ ሳሙና ስኒ ንብሎ። ነይኺ ድማ ንርአ ቶይለት ቶይለት ድማ ሽቓቕ ማለት እዩ። ኣብ ገሊኡ ፀኒሑ ኣብ ገሊኡ ከዓ በይኑ ኣፓርቲ እዩ እና ነይኸ ቶይለት ሽቓቕ ማለት እዩ። 10 ከዓ እንተሪእና ቶይለት ፓፒር ቶይለት ፓፒር ሶፍቲ ሽቓቕ ማለት እዩ። ቶይለት ሽቓቕ ማለት እዩ። ፓፒር ድማ ሶፍቲ ማለት እዩ። ድስ ቶይለት ፓፒር ይበሃል። ፓፒር ድስ ሶፍቲ ሽቓቕ ማለት እዩ። እምበኣር ሕጂ ናይ መወዳእታ ድማ ሞቲቫሲየን ፐርሰናል ላይክ ክሩየን ፐርሰን ላይክ ክሩየን ሞቲቫሲ ማለት ማዕዳ ወይ ድማ ተስፋ መሃብ ማለት እዩ። ፐርሰን ላይክ ክሩየ ድማኒ ናይ ነፍሳዊ ዕብየት ማለት እዩ። ነፍሳዊ ዕብየት። ቁፅሪ 1 ድማ ንርአ ክዱልት ክዱልት ማለት ዓቕሊ እዩ። ዓቕሊ ክህልወካ ኣለዎ። ክዱልት ክህልወካ ኣለዎ። 2 ድማ ዶርዜተን ዶርዜተን ማለት ምቕፃል እዩ። ቀፅል ቀፅል ንቕድሚት ዶርዜተር ቀፅል ትቕፅል በቃ ዶር ዚተር ዶር ዚተን ይበሃል። ድሪ ድማ ንርአ ፎር ኣውት ካን ምዕባለ ንቕድሚት ምኻድ ፎር ኣውት ካን ምዕባለን ንቕድሚት ከዓ ምኻድን ማለት እዩ። ፊር ድማ ንርአ ስታርክ ስታርክ ሓያል የሙት ስታርክ ብላይፈ ሓያል ኮንካ ክትርከብ ኣለካ። ስታርክ ብላይፈ ድማ ኩሉ ግዜ ተሪር ኮንካ ክትነብር ኣለካ ማለት እዩ። ስታርክ ብላይፈ ሓያል። 5 ድማ ንርአ ርስትኽ
ርስትኽ ሰላማዊ ማለት እዩ ርስትኽ ክትከውን ኣለካ ህድእ ባህሊ ክትከውን ኣለካ ዓቕሊ ትገብር ድማ ርስትኽ ክትከውን ኣለካ ዘስ ድማ ንርአ ሌርን ሌርን ትምህርቲ ማለት እዩ ምምሃር ምምሃር ኖይት ስቶፕን ሌረን ሙት ይሙት ኤልክዳኽ ሌርን ባይና ኤልክዳኽ ሌይዘን ባይና ኤልክዳኽ ላውስትረን ዱሽ ይሙት ሌርን ዘይፉ ድማ ንርአ ኹሩየን ኹሩየን ምዕባለ ማለት እዩ ኹሩየን ምዕባለ እዩ ወይ ድማ ምዕባይ ኹሩየን ምዕባለ ማለት እዩ ወይ ድማ ምዕባይ ከዓ ክኸውን ይኽእል ኹሩየን ክትገብር ኣለካ ኣኽቲ ድማ ንርአ ኒት ኦፕኼፈን ኒት ኦፕኼፈን ኢድካ ኣይተሃብ ተስፋ ኣይትቑረጽ ማለት እዩ ኢድካ ድማ ኣይተሃብ ኒት ኦፕኼፈን ነይኺ ድማ ንርአ ኤልክዳኽ ቤተር ኤልክዳኽ ቤተር ኩን ኩሉ መዓልቲ ሓሽ ኩሉ መዓልቲ እንዳሓሽካ ንበር ማለት እዩ ኤልክዳኽ ቤተር ቲን ድማ ንርአ ብላይፍ ዶርኻን ቀጽል ቀጽል ትምህርቲ ቀጽል ማዕዶ ቀጽል ሰላም ቀጽል ምዕባለ ቀጽል ንድሕሪት ኣይትመለስ ማለት እዩ ብላይፍ ዶርኻን ሞቲቫሲ እምበኣር ሎመዓን ይኩንዴት ክትገብርዎ ድማ ትኽእሉ ኢኹም እምበኣር ንሎመዓንቲ ዝበልክዎን እዚአን እየን ነይረን ሼር ላይክ ሳብስክራይብ ኮሜንት ከይረሳዕኹም ብካልእ ክሳብ ዝምለሰኩም ሸናይ ምሸት